ናይ እግዚአብሔር ሰላም በክርስቶስ ኢየሱስ ናዓኻትኩም ይኹን ቅዱሳን ካብ ሃገረሽ ወደን ከተማ ስተኮሎም ሓውኹም ሕነሽሚ ሓንቲ መተን ባህታ ክዛረብ የመፅእ ዘለኹ ቅዱሳን ንምንታይ ከም ዘይተረዳእትኩም ኣይተረዳእትንን ተደጋጋሚ ፅሕፉልና ስለ ዘለኹም ባይብል ስኩል መዓሲ ድጅመር መዓሲ ምስ ገባ ዝብል እቶም ኦረዲ ተረዳእትኩም ተመዝጊብኩም ኣለኹም ሰድኩምልና ኣለኹም እቶም ኣሕዋት ግን ብገለ ሓሊፋትኩም ከይትኸውን ናልባት ፅሒፍናያ ወይ ድማ ፖስት ጌርናያ ዝነበርና ኣነፅር ከብለልኩም መሊሰ እብ ዘለኹ ባይብል ስኩል ዝጅመረሉ ማርች 3 ማርች 2019 ክጅመር እዩ ምዝገባ ግን ኦረዲ ተጀሚሩ ኣሎ ማለት እዩ ኣበይና ንምዝገብ ዝብል ኣብዛ ኣነ ዛረበላ ደለኹ ሊንክ ረእይዋ ኣብዛ ዛረበላ ደለኹ ኬብሮን ባይብል ስኩል 4@gmail.com ትብል ትርእይዋ ኣለኹ ብኣኣ ኣነ ክመሃር ደልየ ኢልኩም ሽንኩም ፀሓፉ ኬብሮን ባይብል ስኩል 4@gmail.com ኣብዚ ኣላትኩም ኣብዛ ዛረበላ ለኹ ስክሪን ውሽጢ ረእይዋ ብኣኣ ኢሜይል ፀሓፉልና ሓንቲ መገዲ ካልኣይ መገዲ ከዓ ወይ ኣብ ልዕለይ ወይ ኣብ ትሕተይ ከዓ ሊንክ ኣለኩም ሊንክ እዚ ሊንክ እዚ ብዙሓት ሰባት ከም ዝሓበርኩምና ርእናዮ እውን ኣለና ኣብ ዩቲብ ኣይመፃልኩምን ኣሎ ኣብ ዩቲብ ኣብ ታሕቲ ነቐምጦ ኣለና ወይ ከዓ ኣብ ናትና ፌስቡክ ኬብሮን ኢንተርናሽናል ዓለምለኻ ሃዋርያዊ ኣገልግሎት ኣትኹም ኣብ ፌስቡክ ሊንክ ኣለኩም ኣብ ተቐዳማይ ፔጅ ጌርና ኣለና ተቐዳማይ ፔጅ ንዕኡ ፀቂጥኩም ከዓ ክትምዝገቡ ትኽእሉ ብክልተ መገዲ ማለት እዩ ስለዚ ንፅርቲኣ ማለት እየ ኣብ ናትና ፌስቡክ ኣብ ተቐዳማይ ፔጅ ኣለኩም ኩሉ ሻዕ ኬብሮን ባይብል ስኩል 4@gmail.com kebronbiblechool4@gmail.com 4 ኖርማል ቦፅሮ እትዋ ማለት እዩ እዚ ኣብ ታሕቲ ላትኩም ትርእዎ ኣለኹም ብኣ ተመዝገቡ ማለት እዩ ሞር ከብርሃልኩም ስለ ዝደለኹ እየ ናቱ ኣብቲ ናትና ግን ኣብቲ ናይ ፌስቡክ ፔጅ ኣብቲ ናይ መጀመርያ ኣምፂና ኣለና ካልእ እቲ ክብለኩም ዝደሊ እቲ ባይብል ስኩል ብክልተ መገዲ እዩ ዝለኣኽ ቀዳማይ ፒዲኤፍ ኣብ ኢሜይልኩም እዩ ድለኣኽ ካልኣይ ከዓ ድምፂ እቲ ድምፂ ብዙሕ ሰብ ፈትይዎ ደሎ እቲ ድምፂ እንታይ እዩ ብዙሓት ሰባት ግዜ እንድዩ ግዜ የብልና ንምበር ክንመሃር ንደሊና ድበልኩም ኣለኹም ወይ ቆልዑ ኮይኖም ንምበር ክመሃር ደልየ ድበልክን ኣዴታት ናይዚ ባይብል ስኩል ፍልይ ደብሎ ሓደ እንታይ እዩ ብድምፂ ተሰኒኡ ድመፅእ ስለዚ መኪና እንዳዘወርኩም ክኸውን ይኽእል እዩ ቆልዑ እንዳሓፀብክን ክኸውን ይኽእል እዩ መገዲ ወክ እንዳገበርኩም ክኸውን ይኽእል እዩ ኣብ እዝንኹም ጌርኩም ምስማዕ ጥራእዩ ማለት እዩ ምስቲ ፊሎ ንሕና ነፃፂርኩምዎ ከዓ ሞር ፅባሕ ክትምህሩ ዕድልበኩም ማለት እዩ ሳልሳይ ብዙሕ ምልውዋጣት ጌርና ኣለና ኣብ ባይብል ስኩል ብዙሕ ምልውዋጣት ጌርና ስለ ዘለና እቲ ምልውዋጣት ሓድሽ ከይኮነኩም ኢለ ዝያዳ ኩሉ ዲፕሎማ ማለት እዩ ናይ ዲፕሎማ ተምሃሮ እግዚኣብሔር ዝተመስገነ ይኹን ዩ ኣር ሞስት ዌልካም ዞም ማርች ትምረቑ ቅድሚ ሕጂ ተማሂርኩም ሰርተፊኬት ወዲእኩም እታ ናይ ዲፕሎማ ሓሊፋትና ትብሉ ሰባት ከዓ ኣፕሪል ስለ ጅመር ተመዝገቡ ኢኹም ከመይና ንምዝገብ ናይ ዲፕሎማ ተምሃሮ ንዝብል ከዓ እግዚኣብሔር ዝተመስገነ ይኹን ሓድሽ ሓበሬት ሒዝና ክንመፀኩም ኢና እቶም ዲፕሎማ ክትምሃሩ ትደልዩ ማለት እዩ እቶም ኦረዲ ሰርተፊኬት ክትምሃሩ ፅናሕኩም ዝወዳእኩም ግን ፀገም የለን ብተመሳሳሊ ኢሜይል ክሰድዎ ትኽእሉ ኢኹም ማለት እዩ መጨረሻ ክብሎ ደሊ እግዚኣብሔር ዝተመስገነ ይኹን ኣፕሪል ማርች 3 እቲ ምዝገባ ክዕፀ እዩ ኣፕሪል መጀመርያ ከዓ ትስኩል ክጅመር እዩ ማለት እዩ ታንኪዩ ጎይታ ይባርኽኩም